ሰላም፣ ከመይ ጸኒሕኩም? ስመይ ንያት እየ ዝበሃል። ካብ ካልጋሪ ብሪጅ ፋውንዴሽን ፎር ዩዝ መፅየ። ኢንስኩል ሰትልመንት ወርከር እየ። ኣነ ኒማስን ኣለና። እቲ ንገብሮ ከዓኒ ንሓደሽቲ ወለዲ፣ ንሓደሽቲ ዝመፁ ናብዚ ዓዲ ተምሃሮን ኢና ንሕግዞም ማለት እዩ። ምስቲ ዘሎ ሲስተም ናይ ትምህርቲ፣ ምስቲ ዘሎ ወለዲ ድማ ምስቲ ዘሎ ሪሶርስስ መታን ክነተሓሕዞም ኢና ኣብኡ ኣብቲ ቤት ትምህርቲ ኮይና ንሰርሕ ማለት እዩ። ሎም መዓልቲ ሒዘ ዝመፀኹ ኣርእስቲ ደቅና ሽግራቶምን ዘሎ ብድሆታት ኣብ ትምህርቲ ኢና ክንዛረብ ማለት እዩ። ኣርባዕተ ነጥብታት እየ ክዛረብ። እቲ ዘለዎም ብድሆታት እንታይ ይመስል ብዛዕባኡ ኣርባዕተ ነጥብታት ኣልዒለ ክዛረብ እየ። ዝኽእል ኣብ ውሽጢ 10 ደቂቃ ክውድእ ክፍትን እየ። እቲ ቀዳማይ ንሪኦ ኣብ ቤት ትምህርቲ እቲ ዘሎ ናይ ቤት ትምህርቲ፣ እቲ ናይ ትምህርቲ ጋፕ ማለት እዩ። ናይ ትምህርቲ ጋፕን እቲ ናይ ቤት ትምህርቲ ሲስተም ኣብዚ ዘሎ እቲ ቋንቋን ሰለስቲኡ ማለት እዩ። ሕጂ እቲ ትምህርቲ ጋፕ እንታይ ኢና፣ ንኣብነት ከምዚ ዓንተይ ድብሎ ነበረ፣ ደቂ 7 ዓመት ኮይኖም መፁ፣ ደቂ 7 ዓመት ኮይኖም ወፁ እሞ ናብ ካናዳ ከዓ ደቂ 15 ዓመት ኮይኖም መፁ። ሕጂ እቲ ናይ ስኩል ጋፕ ኣሎ። ሕጂ ንዕኡ ንክመልኡ ብዙሕ ቃልሲ ይኾኖም ማለት እዩ። ሕጂ እዚ ይሽገሩ፣ እቲ ቋንቋ ከዓ ኣሎ ብዘይ ንሱ። ሕጂ ኣብዚ ብዙሕ ግዜ ፍሉጥ እዩ፣ እቲ ነጥቦም ክትሕት እዩ፣ ፅቡቕ ኣይክስምዖምን እዩ፣ ናይ ባህሪ ፀገም ከምፅኡ እዮም ኣብቲ ቤት ትምህርቲ ገለ። ሕጂ ከም ወለዲ ንሕና ክንርዳኣሎም ዝግብኣና እንታይ እዩ፣ እቲ ዝመፅዎ እቲ ዘሎ እቲ ናይ ቤት ትምህርቲ ሲስተም እሱ ክንርድኦ ሲ ይግብኣና ማለት እዩ። ካልኣይ ከዓኒ ከምዚ ክውንነታዊ ዘይኮነ ትፅቢት ካብ ወለዲ ማለት እዩ። ሕጂ ኣብዛ ዓዲ ክመፁ ከለዉ ከም እንታይ ዝበሃል፣ ከም ሳይንቲፊክ እንታይ ዝበሃል ሪሰርች ከም ዘሎ ሲ ካብ 5 ክሳዕ 7 ዓመት እዩ ዝወስደሎም ንሓደ ቋንቋ ሙሉእ ጌርካ ክትክእል ስኒ ካብ 5 ክሳዕ 7 ዓመት እዩ ዝወስደልካ። ሕጂ እተን 2 ዓመት ከዓኒ ከምዚ ናይቲ መራኸቢ ቋንቋ ንክኽእሉ እተን 2 ዓመት ኣሎ። እቲ 3 ዓመት ዝተረፈ ግን ናይ ኣካዳሚ ቋንቋ እዩ ዝመሃሩ። ሕጂ ኣብዘን 2 ዓመት ሲ ከም ስድራ ቤት ከምዚ ክንድግፎም እዩ ዘለና። 2 ዓመት ሲ ንዓና ምናልባት ነዊሕ ክኸውን ይኽእል እዩ፣ ንዕኦም ግን ብዙሕ ነገር እዩ እንታይ ዝበሃል ዝገብሮም ማለት እዩ። ስለዚ ክንድግፎም ሲ ኣብዘን 2 ዓመት፣ ኣብዚ 3 ዓመት ገለ ሲ ብጣዕሚ ክንድግፎም ሲ የድልየና እዩ። ሕጂ ከምዚ ደይኮንካ፣ ምክንያቱ ትምህርቲ ንሕና ክንሪኦ ከለና ሲ ንዓና ትምህርቲ ዓቢ ነገር እዩ ምሽ? ትምህርቲ ስኒ ከምዚ በቃ ብትምህርቲ ዕዉት ተኮይንካስ ብኩሉ ዕዉት ኢኻ ማለት እዩ። ስለዚ ክዕወቱ መታን ሲ ከምዚ እንታይ ዝበሃል ኣይንግበሮም፣ ፑሽ ሲ ኣይንግበሮም። ኣብተን 2 ዓመት፣ 4 ዓመት ገለ ዘለዋ ሲ ብዝተኻእለና መጠን ከምዚ ክንድግፎም ሲ ንፅዓር፣ ከምዚ ደገፍ ክንህቦም፣ በቃ ኢንካሬጅ ክንገብሮም። ኣብ ክንዲ ከምዚ ግበር፣ ከምቲ ትግበር፣ ከምቲ ግበር፣ ከምቲ ትግበር ኣብ ክንዲ ንብሎም ሲ ክንድግፎም ፅቡቕ እዩ። ሕጂ መዓልታዊ ከምኡ ክንብሎም ከለና ከምዚ ነቲ ትምህርቲ ክፀልዎ ክጅምሩ እዮም፣ ንዓና ክቕየሙና ክጅምሩ እዮም፣ ክሰምዑና እውን ኣይክደልዩን እዮም ማለት እዩ። ስለዚ ኩሉ ግዜ ሲ ከም ብተኻእለ መጠን ሲ ክንድግፎም ሲ ፅቡቕ እዩ ማለት እዩ። ካልእ ከም ተርጓሚት ኮይነ ክሰርሕ ከለኹ ማለት እዩ፣ ኣብ ቤት ትምህርትታት ከም ተርጓሚት ኮይነ ዝሰርሕ ነይረ፣ ዝረኣኽዎ ከምዚ ኣብ መንጎ ደቅና ሲ ኣይነወዳድር። ንኣብነት ኣብቲ ናይ ወለዲ ኮንፈረንስ ክመፁ ከለዉ ሲ ሰለስተ ደቆም ሒዞም መፁ እሞ፣ እዚ ሎም መዓልቲ ፅቡቕ ነገር ኣለዎ፣ ከምዚ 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 ኣብ ከምዚ ንፉዕ ኣሎ ገለ ኢሎሞ፣ ትሪኢ ኣለኻ ወዲ እቲ ሓደ ከምዚ ገብር ኣሎ፣ ስለዚ ንስኻ ከዓ ከምኡ ክትከውን ኣለካ ገለ እንድሕር ኢልና ነወዳድሮም ኮይንና ሲ ፅቡቕ ኣይክስምዖም እዩ። ስለዚ ኩሎም በብልጫ ናቶም ሲ ኣለዎም እዩ። ሰለስተ ደቅና እንድሕር ኣለውና ሲ እቲ ሓደ ንፉዕ ስለ ዝኾነ ብትምህርቲ ፀብለል ስለ ዝበለስ ንሱ ብሉፅ እዩ ማለት ኣይኮነን። ስለዚ ንኩሎም ሲ ብሓደ ዓይነት ርኢና እቲ ናቶም ብርቱዕ ጎኒ እንዳረኣና ክንድግፎም ብጣዕሚ ፅቡቕ እዩ። ካልእ ከምዚ ናቶም ፅቡቕ ብርቱዕ ጎኒ ፈሊጥና ብኡ ክንድግፎም ከዓኒ ብጣዕሚ እንታይ ዝበሃል ማለት እዩ። ሕጂ ኣብታ ናይ ትምህርቲ ዝረሳዕኳ ሓንቲ እቲ ስኩል ጋፕ ኣለዎም ኢልና እንዲና። ኣብ ቤት ትምህርቲ ሕጂ ሓገዝ ይገብሩሎም እዮም። ከምዚ ካብ ክላስ ኣውፂኦም ወይ ይሕግዝዎም እዮም፣ ወይ ከምዚ ሳመር ክላስ ኣሎ፣ ብፍላይ ድማ ነቶም ዓበይቲ ክኸውን ከሎ። ሕጂ ኣብቲ ናይ ሳመር ክላስ ክሳተፉ እንተቢልናዮም ፅቡቕ እዩ። ወይ ከዓ ካልእ ከዓ እንታይ ኣሎ፣ ከምዚ ኣብቲ ትምህርቲ ስኒ ተወሳኺ ሓገዝ ከም ኣብ ናይ ምሳሕ ግዜኦም ድዩ፣ ኣብ ናይ ዕረፍቲ ግዜኦም፣ እቶም መምሃራንስ ባዕሎም ምጹ ይብልዎም እዮም። ስለዚ ኣብ ከምኡ ከይዶም እቶም ደቅና ክሳተፉ ከዓ ጽቡቕ። ንመምሃራን እውን ከይዶምሲ ባዕሎም ኣፕሮች ገይሮም ክሓትዎምሲ፣ ኣብ ገዛ ከነተባብዖም ጽቡቕ እዩ። ሳልሰይቲ ከምዚ ናይ መዘናዊ ጸቕጢ ማለት እዩ። ኦልሬዲ ጠቒስዎ ጸኒሑ እዩ። ከምዚ ናይ መዘናዊ መታን ንዖም ክመስሉ ኢሎምሲ ዘይኮንዎ ባህሪ ይገብሩ እዮም። በቃ መታን ቅቡላት ክኾኑ ኢሎምሲ፣ በቃ ምስኦም ይኸዱ፣ ዘይኮነ ነገር ከዓ ይገብሩ ማለት እዩ። ሕጂ ከም ወለዲ ኣብ ገዛና ንሕና ኢና ባዕልና እቲ ትምህርቲ ዝበሃልሲ ክንምህሮም ዘለና። ንሕና ተዘይምሂርናዮም ካልእ ነገር እዩ ክምህሮም ማለት እዩ። ስለዚ ኣብ ገዛ ከለና፣ በቃ ኖ ምባል ክፈልጡ፣ ብፍላይ ከም ሕብረተሰብ ንሕና ኣብቶም ደቅና ንሪኦ እንታይ እዩ፣ ከምዚ ኖ ምባልሲ ኣይፈልጡን እዮም። መታን ንኩሉ ከሐጉሱ በቃ ናብቲ ሓደ ከዱ፣ ናብዚ ምጻእ ተኢሎም ከምዚ ብቐሊል ነገርሲ ተጸለውቲ ስለ ዝኾኑ ከምዚ ኖ ምባል ኣብ ገዛ ክንምህሮም ጽቡቕ። ናቶም ዝኾነ መረዳእታ፣ ናቶም ዝኾነ ስታንድ ክህልዎም ክንምህሮም ኣብ ገዛ ጽቡቕ እዩ። ካልእ ከምዚ የዕሩኽቲ፣ ከምዚ ጥዑያት ኣዕሩኽቲ ንኽሕዙ ከኣኒ ናቶም ቫልዩስ ዘለዎም ኣዕሩኽቲ ንኽሕዙ ከኣኒ ኣብ ገዛ ኮፍ ኣቢልና ክንምህሮም ጽቡቕ እዩ። ሕጂ ከምዚ ኩሎም ክነግሩ ዝጸንሑሲ፣ ወለዲ ግዜ ምስኦም ከነሕልፍ። ከምዚ፣ ኣይ ኖው፣ ከም ሕብረተሰብ ብዙሕ ነገር እንዲና ኣለና ዝወጣጥጠና ነገር፣ ግን ከም ሕብረተሰብ ከኣ መሊስና ከኣ ደቅና እዮም ናህና ቀዳምነት ነገር፣ ምሽ? ስለዚ፣ ባዕልና በቃ ኮፍ ኣቢልናሲ ከም ስድራ ቤት በቃ ኮፍ ኣቢልና ከነዛርቦም፣ እቲ ዘሎ ቻለንጅስ፣ እቲ ዘሎ ጸገማቶም እንታይ እዩ ክንርድኦምሲ ኮፍ ኢልና ምስኦም ግዜ ከነሕልፍ ጽቡቕ እዩ። ሕጂ ኩልና ነተኩረላ ዘለና ነገር እንታይ እያ? በቃ ግዜ ምሕላፍ ምስ ደቅና። ከም ሕብረተሰብሲ ንሕና ኣብ ዓዲ ከለና ምናልባት ከምኡ ንጻወት ምስ መሓዙትና፣ ወጺና ንዕልል ገለ፣ ከምኡ ምስ ስድራ ቤትና ግዜ ምሕላፍ ብዙሕ እንታይ ዝበሃል ነበረና። ኣብዚ ግን እቲ ቀንዲ ዘድልዮም ነቶም ቆልዑት ናይ ስድራ ቤት ግዜ ስለ ዝኾነ፣ ከምዚ ቀሪብና ከነዘራርቦም ጽቡቕ እዩ። ካልእ ከምዚ እታ መወዳእታ ማለት እዩ፣ እቲ ዘለዎም ጸገም፣ ብዙሕ ምስቲ ዘሎ ሕጂ ናይ ስደተኛታት ቁጽሪ ምብዛሕ ገለ ኣብቲ ቤት ትምህርቲ ብዙሕ ሓገዝ ኣይክህሉ ንኽእል ይኸውን እዩ። ካልእ ግን ናይ ስድራ ቤት ሓገዝ ከኣኒ የድሊ እዩ። ሕጂ፣ ኣብ ቤት ትምህርቲ ከም ተርጓሚት ኮይነ ስለ ዝሰርሕ ነበርኩ፣ ወላ ንሓንቲ ቃል ንኽብሉ ተርጎምቲ ጸዊዖም እዮም እንታይ ዝበሃል ዝገብሩ። እቶም ቤት ትምህርቲ ስኒ ተርጎምቲ ጸዊዖም እዮም ነቶም ስድራ ቤት ዘረድኡ። ወላ ሓንቲ ቃል ትኹን ማለት እዩ። ስለዚ እንድሕር ደይክኢልናዮ፣ እቲ ቋንቋ እንድሕር ደይክኢልናዮ፣ እቲ ቤት ትምህርቲ ከይድና ተርጎምቲ ሓቲትና ኩሉ ዘሎ ክንዛረቦም ጽቡቕ እዩ። ሕጂ ካብ ምስ ኮነ ኩሉ ምስ ተደራረበ፣ ኣብ መወዳእትኡ ስለምንታይ ከምዚ ዘይበልኩምኒ ንብልስ ባዕልና ከይድና ኣፕሮች ንግበሮ ነቲ ቤት ትምህርቲ። ንኣብነት ሕጂ ኣብ ሃይ ስኩል ብዙሕ ግዜ ዘጋጥም እንታይ እዩ? እቲ ቆልዓ ከብኩር ከሎ ወይ ክድንጉ ከሎ ኩሉ ግዜ እዮም ዝድውልሉ። ይድወሎም፣ ይድወሎም፣ ይድወሎም እሞ እቶም ስድራ ቤት ተደዊሉኒ ደይ ከም ናይ ልማዶም እዮም እቶም ቤት ትምህርቲ ዝድውሉ ንብል ማለት እዩ። ደሓር ኣብ መወዳእትኡ እቲ ቆልዓ ክስጎ ከሎ ምስ ቀረበስ ዘይነገሩኒ ይብሉ። ኣይተነገርኩም። ግን እቲ ቤት ትምህርቲ ኩሉ ግዜ እዩ ዝድውለሎም ዘሎ። ኩሉ ግዜ ስለ ዝድወል እንታይ እያ፣ ስለምንታይ እዩ ዝድንጉ ዘሎ ወይ ስለምንታይ እዩ ካብ ክላስ ዘብኩር ዘሎ ኢልናስ ኣብታ ሽዓ ግዜ ማለት እዩ። ድሕሪ ክልተ ጻውዒት ዋላስ ከይድናስ ንሕተት ንደቅና ማለት እዩ። ኣብ መወዳእትኡ ኣብ ናይ ምስጓግ ግዜ ምስ በጽሐሲ ኣይነገሩናን ኣይንበል ማለት እዩ። ትምህርቲ ዝከኣሎም እዮም ዝገብሩ፣ ሓቂ ዘረባ ከምዚ ምስኦም ስለ ንሰርሕ ዘለና ማለት እዩ፣ ነቶም ወለዲ ኢንጌጅ ንክገብርዎም ገለ። ስለዚ ኣብታ ዘላ ብእዋኑ ኣርኪብናሲ መፍትሒ ከነምጽእ ምስቲ ቤት ትምህርቲ ብምዝርራብ ድዩ ምስቲ ዘሎ ሪሶርስስ ምስቲ ቤት ትምህርቲ ከራኽብኹም ገለ ከለውሲ ክንራኸብሲ ጽቡቕ እዩ። ካልእ ኣብ መወዳእታ፣ ከም እንታይ ዝበሃል፣ ከም ምኽሪ ክብላ ዝደሊ ድማ ቆልዑት ብዙሕ ከምዚ ናይ ቢሄቪየራል ጸገም ዘምጽኡ ኣብቲ ክላስ ንሪኦም ከዓ እንታይ እዩ ኣብ ገዛ ዘሎ ሽግርሲ ልክዕ ኣብታ ቤት ትምህርቲ ከዓ የንጸባርቑ ማለት እዩ። ሕጂ ድሕር ኣብ ሰላም ዘይብሉ ገዛ እንድሕር ኣልዮም ኣብታ ቤት ትምህርቲ ከዓ ከምኣ ይገብሩ ኣሎ ማለት እዩ። ልክዕ ኣብታ ገዛ ዝረኣይዋስ ኣብኣ ከዓ ከምኣ ስለ ዝደግሙ ማለት እዩ። ሕጂ ዝተኻእለና መጠን ናይ ደቅና ነገር ኩሉሲ ሰላም ክኸውንሲ ሰላም ክብልና ተስፋ ይገብር። ዝኾነ ሕቶ እንድሕር ኣልኩም ድሕር እንታይ ዝበሃል ክብለ የቐንየለይ። ስመይ ዮናስ ይበሃል። ኣነ እውን ምስ ንያት እየ ዝሰርሕ፣ ምስ ካልጋሪ ብሪጅ ፋውንዴሽን ማለት እዩ። ብዙሕ ነገራት ተንኪፋ ጸኒሓ ንያት። ኣነ ድማ ገለ ሰለስተ ኣርባዕተ ዝኾና ነጥብታት ክትንክፍ ክፍትን እየ። እታ ቀዳመይቲ ኣብ ትምህርቲ ደቅና ወይ ኣብ ቤት ትምህርቲ ደቅና ዘለና ጽምዶ ወይ ስኩል ኢንጌጅመንት ማለት እዩ። እታ ካልኣይቲ ስምዒታት ደቅና ምርዳእን ምድጋፍን፣ ኢሞሽናል ሰፖርት ምሃብ ማለት እዩ። እታ ሳልሰይቲ ኣተዓባብያን ኣተኣላልያን ደቅና ኣብ ካናዳ። እታ ንመወዳእታ ድማ ኣብ ደቅና ከነስተብህለሎም ዘለና ቀያሕቲ መብራህቲ ወይ ሓደገኛታት ነገራት ወይ ሬድ ፍላግስ ማለት እዩ። በታ መጀመርያ እንድሕር ደኣ ጀሚርና፣ ክሳብ ክንደይ ኢና ኣብ ቤት ትምህርቲ ኢንጌጅ ንገብር ወይ ከዓ ምስ ቤት ትምህርቲ ብቕርበት ንሰርሕ ኩላትና ንፈልጦ ኢና። ብዙሕ ንፉዓት ኣይኮንናን። ኣብ ከምኡ ውሑዳት ስድራ ቤታት ኣለዉ። ናይ ብሓቂ ደስ ዝብሉ፣ ዋላ ንእሽተይ ነገር ሰሚዖም ስክፍታ ድሕደረትሎም ዝኾነት ነገር ቀልጢፎም መፂኦም ዝሓቱ። ሓደ ካብኡ እንታይ እዩ፣ ፓረንት ቲቸር ኮንፈረንስ ክግበር ከሎ ኣብኡ ክንሳተፍ ኣለና። ኣብቲ ፓረንት ቲቸር ኮንፈረንስ ተራኺብና ኣብኡ ከዓ እቲ ዘለና ሕቶ፣ እቲ ዘለና ስክፍታ ክንሓቶም ኣለና። ስክፍታ ዘይብልና ኣይኮነን። ብደቅና ንሰምዖ ስክፍታ ኣሎ፣ ብደገ ንሰምዖ ስክፍታ ኣሎ፣ እቲ ከባቢና ዘሕድረልና ስክፍታ ኣሎ መሊኡ። ስለዚ ቀሪብና ክንሓቶም ይግባኣና ማለት እዩ። ካልእ ብዛዕባ ትምህርቲ ብዙሕ ምፍላጥ፣ እቲ ስኩል ኢንቫይሮንመንት እንታይ ይመስል፣ ንዕኡ እንተ ደኣ ፈሊጥና ኢና ክንርድኦም ንኽእል ንደቅና። እቲ ቤት ትምህርቲ ብኸመይ ይሰርሕ፣ እንታይ ይመስል፣ እንታይ እዩ ዘይንፈልጥ እንተ ደኣ ኮይና ግን ዋላ ከዕልሉና ተደለዩ እውን ኣይንርድኦም ኢና። ስለዚ እዚ ከም ሓደ ዓቢ ንዕዮ ገዛ ወሲድና ብዛዕባ ቤት ትምህርቲ ክንፈልጥ ክንጽዕር ይግባኣና። ምኽንያቱ ኣብ ቤት ትምህርቲ ዘሎ ጽልዋ ብጣዕሚ ሕማቕ ጽልዋታት ኣሎ ኣብ ቤት ትምህርቲ። ስለዚ ኣብ ገዛ ከመይ ጌርና ንዕኡ ኒውትራላይዝ ንገብሮ፣ ዲፊውዝ ንገብሮ፣ ገለ ነገር መንገዲ ክህልወና ኣለዎ። ምኽንያቱ ብባህልና ክዓብዩ ንደልዮም ኢና፣ ብሃይማኖትና ክዓብዩ ንደልዮም ኢና፣ ንዓና ክመስሉ ንደልዮም ኢና። ስለዚ ከምኡ እንተ ደኣ ኮይኑ ነቲ ዘሎ ኣሉታዊ ጽልዋ ኣብ ቤት ትምህርቲ ክንፈልጦ ይግባኣና እዩ። እቲ ካልእ ደቅና፣ ወደይ ይፈልጦ እንደ ጓለይ ይፈልጦ እንደ ክንብል ሓንሳብ ሓንሳብ ክብድ ይብል እዩ። ምኽንያቱ ክልተ ፐርሶናሊቲ ኣለዎ። ኣብ ገዛ ካሊኦም፣ ኣብ ቤት ትምህርቲ ከዓ ካሊኦም። ኮነ ኢሎም ኣይኮኑን ከምኡ ዝገብሩ፣ እንታይ ደኣ፣ ክልቲኡ ማስክ ስለ ዘድልዮም እዩ። ኣብ ቤት ትምህርቲ ዘሎ ጽልዋ ካልእ ዓይነት ስለ ዝኾነ ንዕኡ ዝኸውን ማስክ ይገብሩ ማለት እዩ። ኣብ ገዛ ምስ መጹ ከዓ እታ ናይ ብሓቂ ኣላ። ሕጂ ገሌና ስድራ ቤታት ብፍላይ እቶም ብዙሕ ዘይንመጽእ ናብ ቤት ትምህርቲ ዘይንዋሳእ፣ ውላድካ ከምዚ ገይሩ፣ ውላድካ ከምዚ ገይራ ክንበሃል ከለና ንስንብድ ኣለና ገሌና። ወደይ ፈልጦ እየ፣ ጓለይ ፈልጣ እየ፣ ከምኡ ኣይኮነትን ኢልና በቃ ሓድሽ ነገር ይኾነና። ግን ናይ ብሓቂ ዝነግረኩም ዘለኹ መብዛሕቶም ክልተ ፐርሶናሊቲ ኣለዎም። ኣብ ቤት ትምህርቲ ካልእ ነንሕዶም ክራኸቡ ከለዉ ካልእ ፐርሶናሊቲ እዮም ዝሕዙ። ንበይኖም ክኾኑ ከለዉ ከዓ ጥዑማት፣ ተኣዚዞም ዝኸዱ ክብረት ዘለዎም ይኾኑ። ምስ ተኣከቡ ግን ካልእ ባህሪ እዩ ዘለዎም። ስለዚ እዚ ነገራት እዚ ኩሉ ግዜ ኣብ ግምት ከነእትዎ ይግባኣና። ካልእ ድማ ዝኾነ ጉዳይ እንድሕር ተፈጢሩ ቤት ትምህርቲ፣ ብዝተኻእለ መጠን ክንከታተሎ ይግባኣና እዩ። መጺና ኣብ መዕለቢኡ ከነብጽሖ ይግባኣና እዩ። እቲ ጉድለት ናይ ደቅና ጥራሕ ኣይኮነን፣ ሓንሳብ ሓንሳብ ናይ መምሃራን ጉድለት እውን ኣሎ። ብጌጋ ይርድእዎም፣ ካብ መጠን ንላዕሊ ጸቕጢ ገብሩሎም ኣሎ እዚ ነገራት እዚ። ግን መርሚርና ክንፈልጦ ኣለና። እንድሕር ናይ ብሓቂ የጋጥም ኣሎ ኮይኑ፣ ንሕና ከዓ ንደቅና ክንጣበቐሎም ይግባኣና እዩ። ኣድቮኬት ክንገብረሎም ይግባኣና እዩ። እንተዘየሎ ወደይ በዲሉ ዝኸውን፣ ጓለይ ጥራሕ በዲላ ትኸውን፣ በዲላ ትኸውን እንዳበልና ጥራሕ ሓደ መዓልቲ ብውሕዱ ይብደሉ እዮም፣ እሶም ክብደሉ ይኽእሉ እዮም። ስለዚ እዚ ነገራት እዚ ኣብ ግምት ነእትዎ ማለት እዩ። እንተ ደኣ ተበዲሎም ክንጣበቐሎም ይግባኣና። እንተ ደኣ በዲሎም እሞ ኣጻሪናዮ ኣሚንናሉ ከዓ ንደቅና ክንምዕድ ክንኣሊ ይግባኣና ማለት እዩ። እቲ ካልኣይ ነጥቢ እቲ ኢሞሽናል ሰፖርት ድበልናዮ እዩ። ድሌታት ኣለዎም ደቅና ኩሉ ግዜ በብዕድሚኦም። እቲ ድሌታት ቅኑዕ ክኸውን ይኽእል እዩ፣ ዘይቅኑዕ ከዓ ክኸውን ይኽእል እዩ። ስለዚ እቲ ቀንዲ እንታይ እዩ? ቅኑዕን ዘይቅኑዕን ምዃኑ ዘይኮነ፣ ከመይ ጌርና ቅኑዕን ዘይቅኑዕን ምዃኑ ነረድኦም እዩ። ድሌታቶም ንፈልጥ፣ ንርድኣሎም። መጀመርያ ንስማዓዮም፣ ከም ዓበይቲ ኮፍ ኣቢልና ንዛረቦም፣ ንረድኣሎም። ብድሕሪ ምስ ተረዳእናሎም ሓደ ዓቢ ጸቕጢ ካብ ዝባኖም ክወርድ እዩ። ሽዑ ከነረድኦም ክቐለልና እዩ ማለት እዩ። ሰሙን ክፉታት እዮም ዝኾኑ። ከይሰማዕና ካብ መጀመርያ ኣፍ ኣፎም ደደውፅዋ ቃላት እንዳቆለምና እንተ ደኣ ነጥቅዖም ኮይና ግን ጽባሕ ንግሆ ኣይሰምዑናን እዮም ማለት እዩ። እሶም ከ ካልእ ኩነታት ዕድሚኦም ኣብ ግምት ዘእተወ ኣቀራርባ ክንቀርቦም። ኤለመንተሪ ዘለዉ ከመይ ጌርና ንቐርቦም፣ ጁኒየር ሃይ ዘለዉ ከመይ ጌርና ንቐርቦም፣ ሃይ ስኩል ዘለዉ ከመይ ጌርና ንቐርቦም ክንፈላልዮ ይግባኣና እዩ። እንዳዓበዩ ይኸዱ ከለዉ ልክዕ ከም ዓበይቲ ትሪት ክንገብሮም ይግባኣና እዩ። ልክዕ ከም ዓበይቲ ከነዛርቦም ኮፍ ኢልና ከምዚ ንዝኾነ ዓቢ ሰብ ነዛርቦ ከምኡ ከነዛርቦም ብጣዕሚ ዓቢ ነገር እዩ ንዖም። ንሓሳባቶም ብሓሳብ ምስዓር፣ ሓሳብ ኣለዎም፣ ፈላጣት ኮይኑ እዩ ዝስምዖም። ብፍላይ ጁኒየር ሃይ ምስ በጽሑ ሻሙናይ ተስዓይ ሃይ ስኩል በቃ ወላዲ ኣብ ቅድመይ እንታይ ኣለዎ ዝብል ኣተሓሳስባ ኣለዎ። ብጣዕሚ ሓደገኛ ዝኾነ ኣተሓሳስባ። እሱ እዩ ከዓ ንድሕሪት ዝመልሶም። ከይዓብዩ፣ ከይምዕብሉ፣ ከይፈልጡ ዝገብሮም እዚ ነገር እዚ እዩ። እቲ ወላዲኦም ብተመክሮ ናይ ህይወት ካብኦም ንላዕሊ ከም ዝበልጽ፣ ክኣልዮም ከም ዝኽእል፣ ክምዕዶም፣ ጋይድ ክገብሮም ከም ዝኽእል ኣይርድኡን እዮም። ሕማቕ ዝኾነ ትምክሕቲ የማዕብሉ እዮም። እታ ቋንቋ ስለ ዝፈለጡ ቁሩብ ካብ ወለዶም፣ እታ ቴክኖሎጂ ስለ ዝፈለጡ ካብ ወለዶም፣ ኩሉ ዝጨበጡ እዩ ዝመስሎም። ሕጂ እዚ ነገር እዚ ብጣዕሚ ሓደገኛ ነገር እዩ። ቀስ ጌርና ከነረድኦም ኣለና። ኩሉ ከም ዘይፈልጡ ብግብሪ ከነረድኦም ኣለና። ኦ፣ ኣቦይ እባ ፈልጥ እዩ፣ ኣቦይ እባ ከምዚ ኣለዎ ኣብ ዝብልሉ ደረጃ ከነብጽሖም ኣለና። ሽዑ ቀሊል እዩ ኩሉ ነገር ንክሰምዑና ማለት እዩ። ኣብ መንጎ ክልተ ባህልታት ተጨፍሊቖም ወይ ከዓ ሰንድዊች ኮይኖም ይኸዱ ከም ዘለዉ ከዓ፣ እዚ ከዓ ኣፍልጦ ክንህቦ ይግባኣና እዩ። ናይ ትምህርቲ ባህሊ ኣሎ፣ ናይ ገዛ ባህሊ ኣሎ። እዚ ኣብ ክልቲኡ ተቐርቂርካ ምኻድ ከቢድ ምዃኑ ክንገልጸሎም፣ ክንኣምነሎም ይግባኣና እዩ። ቀሊል ከም ዘይኮነ። እንታይ ደኣ ብሓንሳብ ኮይና ግን ክንሰግሮ ንኽእል ኢና፣ ብሓንሳብ ኮይና ግን ኩሉ ክንፈትሖ ንኽእል ኢና ዝብል ሞራል ክንህቦም ይግባኣና እዩ። ንዘቕርብዎም ሓሳባት ከኣ ብዕቱብ ምርኣይ። መብዛሕትና ሓሳባት ከቕርቡ ከለዉ ደቅና ከም ሓደ ዓብዪ ነገር ጌርና ኣይንሪኦም ኢና። ከምኡ ጌርና ንፈትኖ፣ ንርኣየሎም እሞ እቲ ግብረ መልሶም ክንርኢ ኢና ሽዑ። እወ፣ እዚ ሓሳብ እዚ በዝን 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 ጽቡቕ ነገር ኣለዎ፣ በዝን በዝን በዚ ሕማቕ ነገር ኣለዎ። ስለዚ እንታይ ተገበር ንሓይሽ ኢልካ ብሓንሳብ ትሰርሓሉ ኩነታት ምጥጣሕ፣ ብፍላይ ከኣ ንሃይ ስኩል ማለት እዩ። ብቕኑዕ ምኽንያት ኣብ ዝሓርቁሉ እዋናት ወይ ኣብ ዝጉድኡሉ እዋናት ንጉድኣቶም ኣፍልጦ ምሃብ። ክሓርቁ ይኽእሉ እዮም፣ ብመምሃራን ናይ ብሓቂ ክብደሉ ይኽእሉ እዮም፣ ብናትና ኣዘራርባን ኣካይዳን። ኣብ ከምዚ እዋን ቀልጢፍና ተረዲእና ክንኣምነሎም ከም ዝተጎድኡ ክንኣምንን ኣብ ጎኖም ከኣ ክንከውንን ይግብኣና እዩ ማለት እዩ። እዚ ብጣዕሚ ንዖም ሞራሎም ዝሃንጽን ናባና ዘለዎም ክብርን ምቅርራብን ከኣ ዘዕብን እዩ ማለት እዩ። ክንዮቲ እንቕርበሎም መግብን ክዳንን ወይ ዝረአ ነገርን ዘድልዮም ፍቕርን ሓልዮትን ከም ዘሎ ከኣ ምርዳእ። እቲ ንቕርበሎም ዘለና ዝረአ ነገር እኹል ከም ዘይኮነ፣ ካብኡ ንላዕሊ ዘድልዮም ውሽጣዊ ነገር ከም ዘሎ፣ ኢሞሽናል ዝኾነ ነገር፣ ስምዒቶም ተረዲእኻ ምድጋፎም፣ ፍቕሪ ምሃቦም፣ ሓልዮት ምርኣዮም ዝዓበየ ነገር ምዃኑ ከኣ ክንርዳእ ይግብኣና። ኣእምሮኣዊ ጥዕናኦም ክጎድል እንከሎ ከነስተብህል ይግብኣና። መንታል ሄልዝ ትብል ነይራ ሓፍትና ዓንተወይ፣ እሱ ብጣዕሚ ዓቢ ነገር እዩ። ለውጥታት ክንርእየሎም ከለና፣ ክጭነቑ ከለዉ፣ ነገራት ክኸብድዎም ከለዉ፣ ተስፋ ክቆርጹ ከለዉ፣ እዚ ነገራት ቀልጢፍና ከነለልዮ ይግብኣና እዩ። ምኽንያቱ ሓደገኛ ምልክት ስለ ዝኾነ፣ ኣብታ እዋን እቲኣ ክንድግፎም ማእታን ማለት እዩ። እታ ሳልሰይቲ ነጥቢ፣ ኣተዓባብያን ኣተኣላልያን ቆልዓ ኣብ ካናዳ፣ እቲ ፓረንቲንግ ኣብ ካናዳ ዘሎ፣ ሓንሳብ ሓንሳብ ብዙሓት ካብ ህዝብና ሓዲግ ዝኾነ ኣተዓባብያ ትርኢ ኢኻ፣ ወይ ኤርትራዊ ኣይኮነ፣ ወይ ከኣ ካናዳዊ ኣይኮነ ኣተዓባብያ፣ በቃ ሓዲግ ዝኾነ። ሕጂ እዚ ብጣዕሚ ሓደገኛ ነገር እዩ። ወይ ኤርትራውያን ኮይና ኤርትራውያን ክንከውን ጽቡቕ እዩ፣ ኣተሓሕዛና ማለት እዩ። ወይ ከኣ ካናዳውያን ኮይና ከኣ ፒርሊ በቲ ናይ ካናዳ ከኣ ከነዕብዮም ክንፍትን ሓደ ነገር እዩ። ሕጂ ብሓዲኡ ምረጹ ክብለኩም ኢለ ኣይኮንኩን፣ እንታይ ደኣ ናትና ጽቡቕ ነገራት ኣሎ፣ እሱ ንዓቅቦ። ካብዚ ዓዲ እዚ ክንወስዶ ዝግብኣና ጽቡቕ ነገራት ከኣ ኣሎ። ስለዚ ክልቲኡ ኣጣሚርና ደቅና ከነዕቢ ክንፍትን ኣለና። ምኽንያቱ በቲ ናይ ዓድና ጥራሕ ዘይሰርሓልና ኣጋጣሚታት ኣሎ። ናይ ካናዳ ጥራሕ ክንገብር ኣይንኽእልን ኢና። ምኽንያቱ ብጣዕሚ ኣዝዩ ጽቡቕ ነገር ዘለዎ ባህሊ፣ ክብርታትን ስለ ዘለና ማለት እዩ። ዝጎበዙ ደቅና ብምኽርን ማዕዳን፣ ኣተሓሕዛና ብምኽርን ማዕዳን ይኹን። ምስቶም ዝገበዙ፣ ምስቶም ንኣሽቱ ደሓን እዩ። ቁሩብ ፑሽ እንዳገበርካ እውን ክትከይድ ትኽእል ኢኻ፣ እቲ ባህልና ኣብ ግምት ኣእቲኻ። እንዳዓበዩ ክኸዱ ከለዉ ግን ብጣዕሚ ኣብ ምኽርን ማዕዳን ከነተኩር ይግብኣና እዩ። ቁጥዓና ክንቆጻጸር ይግብኣና እዩ። ብዙሓት ተምሃሮ ሕጂ ሓደ ብሓደ እውን ስለ ንረኽቦም ነቶም ተምሃሮ፣ ምስ ወለዶም ዘለዎም ምስ ኣመኑኻ፣ ኣባኻ ትራስት ምስ ኣሕደሩ ደዕልሉኻ ዕላላት ኣሎ። ብጣዕሚ ንቤት ትምህርቲ ክትነግሮ ዘይትደሊ ዕላላት ኣሎ። ሕጂ እሱ እንታይ እዩ? በቃ ካብ ስድርኦም ዝመጽእ ግብረ መልሲ ማለት እዩ። ብጣዕሚ ዘቆጥዕ ግብረ መልሲ፣ ብጣዕሚ ንዕኦም ሞራሎም ይሰብር። ከምቲ ዓንተወይ ዝተባሃለ ናይ ምውድዳር ነገራት ብዙሕ ብዙሕ ኣሎ። ስለዚ ቁጥዐና ብጣዕሚ ክንቆጻጸር ግባኣና እዩ። መብዛሕትና ከም ንቁጥዓሎም እዮም ዝዛረቡ እቶም ቆልዑት ብጣዕሚ። ስለዚ ንምንታይ እንድሕር ከምኡ ዝቁጥዓለይ ኮይኑ ንምንታይ ይነግሮ ዝዓይነቱ ክፉታት ክትኮኑ ኣለኩም ምስ ወለድኹም ክትብሎም ከለኻ ከምኡ እሞ ክንከውን ኣይንኽእል ኢና። ምክንያቱ ብቁጥዓ እዮም ዝቕበሉና፣ ብሕርቃን እዮም ዝቕበሉና። ስለዚ ስቕ ምባል ኢና ንመርፅ ዝብሉ ቆልዑት ኣለዉ። ስለዚ ዋላ ሕማቕ ነገር ኣዝዩ ዋላ ፅዩፍ ነገር ይዛረቡና ውሕጥ ነብሎ። ምክንያቱ ዝሰምዕዎ እዮም ናባና ግልፂ ምዃኖም ምሳና ክንሽልሞም ግባኣና እዩ፣ ከነተባብዖም። ከምዚ ብምዃንካ ጥራሕ ዓቢ ነገር እዩ። ኣግሂድካ ምሳይ ብምዝርራብካ ዓቢ ነገር እዩ ክንብሎም ግባኣና እዩ። ግልፂ ክኾኑ ምሳና ማለት እዩ። ተዘይኮይኑ ኩሉ ግዜ ግልፂ ይኮኑን እዮም ምሳና፣ ተዓፅዮም እዮም ዝኸዱ። ስለዚ ውሽጢ ውሽጢ ከዓ ምስ ተባላሸወ ኩሉ ነገር ዋላ ሓንቲ ከነዕርዮ ንኽእል ኣይኮነን ማለት እዩ። ከይረብረብና ደጋጊምና ምኽርና ምልጋስ። ሎሚ ክርኢ ከለኹ ብዙሓት ወለዲ ዳርጋ ረብሪቦም በቃ ተስፋ ቆሪፆም ካብ ምዝራብ ዘይምዝራብ ይመርፁ ማለት እዩ። ሕጂ ሓደ መዓልቲ እቲ ንዘርኦ ቃላት፣ እቲ ንዛረቦ ቃላት ትርጉም ክህቦም እዩ ሓደ መዓልቲ። ስለዚ ከይረብረብና ኣዴታት ብፍላይ ማለት እዩ። ሕጂ እዚ ኩሉ ምኽሪ ነዴታት እዩ። ምክንያቱ ከምቲ መጀመርያ ዝተባሃለ ኣዴታት እንተ ደኣ እቲ ናይ ተፈጥሮ ሓይለን ተጠቒመናሉ እሰን እየን ለውጢ ከምፃ ዝኽእላ፣ ንሕና ኣይኮንና። ንሕና ዓቕሊ የብልናን፣ ሓቂ ዘረባ ይውሕደና እዩ ዓቕሊ ብዙሕ ነገር። ኣብ ለውጢ ከዓ ኣዴታት እየን ዝያዳ ለውጢ ከምፃ ዝኽእላ ኣብ ደቀን። ምክንያቱ ቅርበት ኣለወን፣ ፍቕሪ ሂበን ከዓ ይኽእሎ እየን ካባና ንላዕሊ ንደቀን ማለት እዩ። ስለዚ እዚ ኩሉ ሓይልኽን ተጠቐማሉ። ኣብ ደቅኽን ጥራሕ ዘይኮነ ኣብ ሰብኡትክን እውን ሓይሊ ኣለክን። ብሜላ እንድሕር ተጠቒምክናሉ እዚ ሓይሊ እዚ ነታ ገዛ እቲኣ ደልዲላ ከም ትኸይድ ክገብራ ይኽእል እዩ። እሳ ተደልዲላ ከዓ ቆልዑ ደልዲሎም ኣለዉ ማለት እዩ። ካልእ ካብ ናይ ፊዚካላዊ ወይ ኣካላዊ ዝኾነ መቕፃዕቲ ወፂና ብድሌታቶም ንሓዞም። ብፍላይ ነቶም ጉብዝ ዝበሉ ማለት ጁኒየር ሃይ፣ ሃይ ስኩል ዘለዉ፣ እዚ እንዳተፃፋዕካ ምኻድ ዋላ ሓንቲ ለውጢ የምፃልና። እንተደምፃልና ፀገም ኣይምነበሮም፣ ግን ለውጢ የምፅእ። ስለዚ ለውጢ ስለ ዘይምፅእ ዝገደደ ኮራ ንዕኦም ዝጎድኦምን ካባና ዘርሕቖምን ስለ ዝኾነ ካብዚ ዓይነት ኣቀፃፅዓ ወፂና ብድልየቶም ንቕፃዕ እዮም። እቲ ዝደልይዎ ነገራት ኩሉ ንቆፃፀሮ። ኣብ ስፖርት እንተ ደኣ ዝኸዱ ኮይኖም ብኣ ንሕዞም ማለት በታ ዝፈትውዋ ነገር ወይ ዝኾነ ብመደብ ዝገብርዎ ነገራት ተሎ ብኣ ንሕዞም። እሳ እያ ዝያዳ ተቐንዝዎም፣ እሳ እያ ከዓ ዝያዳ ከም ዝርድኦም እትገብሮም ማለት እዩ። እዚ ልክዕ ከማይ ክኸውን ኣለዎ ዝብል ኣተሓሳስባ እውን ኣለና። ፅቡቕ እዩ። ምክንያቱ ንሕና ባህልና ዘኽብር፣ ሃይማኖትና ዘኽብር ብዙሕ ፅቡቕ ነገራት ኣለና። ስለዚ ከማና ክኾኑ ንደልዮም ኢና፣ ግን ብኸመይ ኢና ከማና ከም ዝኾኑ ንገብሮም ከዓ ብጣዕሚ ወሳኒ እዩ። ከነእምኖም ይግባኣና ማለት እዩ። የእሚንካ ክኸውን ኣለዎ፣ ኣብነት ኮንካ ክኸውን ኣለዎ፣ እቲ ናትና ፅቡቕ ምዃኑ የእሚንካ ክኸውን ኣለዎ። እምበር ምስ ነብስኻ ኩሉ ግዜ እንዳወዳደርካ ንሕና እኮ ከምዚ ኢና ነርና ወላ ሓንቲ ኣይሰርሕን እዩ። ብፍላይ ዓበይቲ ተኮይኖም ንሕና ከምዚ ኢና ተማሂርና፣ ንሕና እኮ ከምዚ ኢና ነርና፣ ልክዕ ፅቡቕ ነገር ብዙሕ ኣሎ ናትና፣ ግን ንዕኦም ብኸምኡ ይርድኦም እዩ፣ በቲ ዘራርባና ኣይርድኦም እዩ። እሞ ኣዘራርባ ክንጥንቀቕ ይግብኣና ማለት እዩ። ኣብቲ መወዳእታ እተን ቀያሕቲ መብራህቲ ወይ ሓደገኛ መብራህቲ ከነስተብህለለን ዝግባኣና ኣብ ደቅና፣ ብፍላይ ኣብቶም ዝገበዙ ደቅና ካብ ሻሙናይ፣ ታሽዓይ፣ ሃይ ስኩል ዘለዉ ማለት እዩ። ሓደ ሓደስቲ ክዳውንቲ ክኽደኑ ከለዉ፣ ኣረ ክቡራት ልዕሊ ዓቕሚ ዝኾኑ ሓደስቲ ክዳውንቲ ወይ ሓዳሽ ሞባይል፣ ክቡራት ሞባይል ወዘተ ክቡር ነገራት ከዘውትሩ ክሕዙ ከለዉ ንሕና ብዘይንፈልጦ መንገዲ እዚ ዓቢ ቀይሕ መብራህቲ እዩ። ገለ ለሚዶም ኣለዉ። መብዛሕትኡ ግዜ እቲ ምልክት ናይ ፅቡቕ ኣይኮነን። እቲ ካልኣይ ናብ ኣካውንቶም ኢ-ትራንስፈር ዝግበረሎም ቆልዑት ኣለዉ፣ ገንዘብ ዝሰዱሎም። ስለዚ ብዝተኻእለ መጠን ክንከታተሎ ይግባእ እዩ ነዚ ነገር እዚ። ምክንያቱ ገለ ነገር ስለ ዝሰርሑ እዮም እምበር ናይ ናፃ ዝበሃል ገንዘብ የለን። ገለ ኢንቮልቭመንት ኣለዎም፣ ገለ ሰርሑ ኣለዉ፣ ስለዚ ገንዘብ ሰዱሎም ኣለዉ ናብ ኣካውንቶም ማለት እዩ። እዚ ከዓ ሓደ ቀይሕ መብራህቲ እዩ። ሳልሳይ ኣካላቶም ብርኡይ ክዓብርን ክፀምዕን እንተ ደኣ ጀሚሩ መብዛሕትኡ ግዜ ኣብ ዘየድሊ ነገራት ኣትዮም ኣለዉ፣ ይወስዱ ኣለዉ ማለት እዩ። ሳብስታንስ ዩዝ ገለ ጀሚሮም ኣለዉ፣ ድራግ ወዲ ድራግ ጀሚሮም ኣለዉ። ብሓንሳብ ይቕየር በቃ ኣካላቶም ተደሚሞ ይፀምኡ፣ መልኣኾም ይሃድም፣ ይዓብሩ፣ ይጭበጡ በቃ። እዚ ከዓ ሓደ ምልክት እዩ ማለት እዩ። ነብሶም ከውድቑ እንተ ደኣ ጀሚሮም፣ ክዳውንቶም ክረስሕ፣ ጸጉሮም ክረስሕ፣ ነብስኻ ምእላይ፣ ነብስኻ ምልዓል እንተ ደኣ ኣቋሪጾም ከኣ፣ እዚኣ ከኣ ርእሳ ዝኸኣለት ሓንቲ ምልክት እያ። ወይ ኣብ ወልፊ ኣትዮም ኣለዉ፣ ወይ ድማ ኣብ ዘየድሊ ጭንቀት ኣትዮም ኣለዉ ማለት እዩ። ከቢድ ናይ ተስፋ ምቑራጽ ምልክት ምስ ዘርእዩ ከኣ፣ እዚ ከኣ ካልእ ቀይሕ መብራህቲ እዩ። ብጣዕሚ ተስፋ እንድሕር ቆሪጾም ኣለዉ፣ ብትምህርቲ ተስፋ ቆሪጾም ክኸውን ይኽእሉ እዮም። በቲ ዓንተወይ ዝበሃል ዝነበረ ቋንቋ በርቲዕዎም፣ እዚ ሓድሽ ኩነታት ናይዛ ዓዲ ከቢድዎም፣ በቃ ክንነብር ኣይንኽእልን ኢና፣ ትምህርቲ ክቕጽል ኣይክእልን እየ፣ ከቢድ እዩ ንዓይ፣ እንግሊሽ ክንደይ ዓመት ክወስደለይ፣ ከመይ ገይረ ክኽእሎ ዝብል ተስፋ ምቑራጽ ምልክት ከርእዩና ከለዉ፣ ብትምህርቲ ተስፋ ምቑራጽ ወይ ብህይወት ተስፋ ምቑራጽ፣ እዚ ኸኣ ዓቢ ቀይሕ መብራህቲ እዩ። ክንጓየ ይግብኣና እዩ፣ ክኢላታት ከነማኽር ይግብኣና እዩ። ብዙሕ መንገድታት ፈጢርና ምሳና ከም ዝዛረቡን ከም ዝቐርቡን ክንገብሮም ይግብኣና እዩ። ኣብ መወዳእታ፣ ምስ ስድራ ዘይምውሳእን ኣብ መደቀሲኻ ምዕጻውን ባህርያት እውን ኣለዎ። ኣብ ገለ ነገራት ክኣትዉ ከለዉ፣ ኩሉ ግዜ መብዛሕትኡ ምሳና ምውሳእ፣ ምሳና ምዝራብ ይገድፍዎ። እንደገና ድማ ኣብ መደቀሲኦም ንበይኖም ይዕጸዉ። ኣብ ንቡር ሰዓታት ንገዛ ዘይምእታው እውን ኣሎ። ደንጒኻ ምምጻእ፣ ኣምሲኻ ምምጻእ፣ ገዛ መጺኦም ዝወስድዎም፣ ቀጻሊ ዝወስድዎም መንእሰያት እንተለዉ ብመኪና፣ እዚ እውን ካልእ ምልክት እዩ ማለት እዩ። ስለዚ ምልክታት እዚ ክንርኢ ከለና ቀይሕ መብራህቲ ምዃኑ ከነስተብህል ይግብኣና ማለት እዩ። እታ ሰዓት ብዙሕ ወሲደ ኣለኹ መስለኒ። የቐንየለይ። ሕቶ ተሎ ሓራይ ክንዘራረብ። Thank you።